سالكاي مبار ناب كذا كفال كنقصل سالكاي بزعب حقوس كخنا على الحج حقوسي حقني حقوس الله الكادو تأمن أبزق زيزي حقوس ك كابخا خوش تقاري زمينشو ويس بدقيز مساكا خبدك سباتي زوها بكا كل تحتتاتيا حجيتا قدامي تحط انت ياتي حقوس ابز جيز الله الكاد تأمن زبل حطو برقص مالت برقص انيا خاينه كملس ምናልባት ኩሉ ሰብ አይብልኒ ግን መብዛሕቲ ብሚታውስ ክትሪኦ ከለኻ ሓቀኛ ሓጎስ ዝበሃል ይብሉ ሓጎስና ተመንጢልና ኢና ሓጎስና ተሓዲግና ኢና መን ሕዲጉና እንተልካኒ ብገዛእ ፍቓድና ሸጥናዮ ከምቲ ኣቐዲመ ክዛረበ ፀናሕኩ ሰብ መጀመርታ ሕጉስ ህይወት ክሕልፍ እንድሕር ደኣ ኮይኑ ካብ ምስ ካልኦት ሰባት ዝራኸቦ ምስ ገዛእ ነብሱ ዝራኸቦ ግዜ ክህልዎ ክኽእል ኣለዎ ማለሲ ሓደ መምህር ንስኻስ መምህር ነርካ ና ክላስ ከይድ ከለኻስ ሲልካ ብዘይ ልካ ይኮንካን ትኸይድ እንታይ ክትምህሮም ኢኻ ክንደይ ሰዓት ይወስደልካ ብምንታይ ክትጅመር ኢኻ ብምንታይ ክትወዲእ ኢኻ ኩሉ ጻፊፍካ ኢኻ ናብ ክላስ ትኸይድ ማለት እዩ ሽዑ በቲ ዝመደብካዮ መደብ ከዓ ወዲእኻ ዓጊብካ ትምለስ ሕጂ ወዲ ሰብ ሕጉስ ክኸውን እንድሕር ደኣ ኮይኑ ሳልካይ ንጉሆ ተሲእስ እንታይ ክገብር እየ ኢለ ዘይሓስብ እንድሕር ደኣ ኮይነ ዝፀንሐኒ እየ ክገብር ነታ መዓልትስ ብኸመይ ክሓልፋ ኢለ እንድሕር ደኣ ዘይሓስብ ኮይነ ብጀይካታ ብናተይ ኣስራሒ ብናተይ ሸፍ ካብ ሰዓት ክንድዚ ኣቲኻ ሰዓት ክንድዚ ውፃእ ትብል ሰዓት ንዓ ዘኽብር እምበር እቲ ካልእ ካብኡ ዝተረፈ ወላ ሓንቲ እንደገና ከዓ ዝኾነ ዝረኸብክዎ ውላድ ክወልድ ይኽእል ክምርዖ ይኽእል ከጠምቕ ይኽእል ኣብ ዝኾነ ሬስቶራንት ፅቡቕ ሬስቶራንት ክኣቱ ይኽእል ኣብ ባሕሪ ከይዲ ክዘናጋዕ ይኽእል እዚ ብምሉኡ ናተይ ሓጎስ ኣይኮነን ናይ ካልኦት ሰባት ሓጎስ እዩ ምናልባት ኣብዚ ግዜ እዚ እንድሕር ደኣ ዝተባሂልካሲ ቆልዓስ ካብ ማህፀነ ዲ ውፅእ ክብል ከሎስ እንቋዕ መፀ እንቋዕ ተወለደ ኣምላኽ ይመስገን ብሰላም ምግልጋላ ብሰላም ምሕራሳ ኣክንዲ ምባል ብኸመይ ርኢኻ ትቕበሎ እቶም ሓኻይም ኣብ ኢዶም ጠልጠል ኣቢሎም ከለዉ ስእሊ ኣቢልካ ፖስት ትገብሮ በቃ እዚኣ ሕጂ ሲ ብጣዕሚ ዝገርመካ ማለት እቲ ሓጎስ ናትካ ኣይኮነን ንኻልኦት ካሂብካዮም ዘለኻ ምናልባት እቶም ካልኦት እውን ኩሎም ዘይክሕጎስ ይኽእል እዮም ገሊኦም እውን ሕማቕ ክፅሕፍልካ ይኽእል እዮም ሕጂ ንስኻ ከዓ እቲ ፖስት ጥራይ ይኮነን ፖስት ምስ በልካየስ መን ኮመንት ፅሒፉ ከዓ ክትከታተል ክትውዕል ኢኻ ሕጂ ትቆልዓሲ ብመንፈስስ ምስ እዩ ኣለኻ ሓጎስካ ውሽጥኻ የለን ሓጎስካ ካብ ደቂ ሰባት ኢኻ ትፅበ ዘለኻ ማለት እዩ ስለዚ እቲ ሓቀኛ ሓጎስ ዝበሃል ተመንጢልና ኢና ክንምንጠል ከለና ከዓ ብገዛእ ፍቓድና ኢና ሸጥናዮ ንመን ሸጥናዮ እንተልካኒ ንመራኸቢ ብዙሃን ሸጥናዮ ወዲ ሰብ ግዝያዊ በቃ ግዝያዊ ከምዚ መስተ ምስ ሰብ መስተ እንድሕር ደኣ ሰትዩስ መሰብ ዝሕሽዑ ዝርቡን ዘይዝርቡን ንግዚኡ ንሓደ ለይቲ ንሓደ መዓልቲ ክዛረብ ወይ ዓዘብዘፍ ክብል ይሓድር ወይ ይውዕል እቲ ሓጎስ ናትና ከዓ ልክዕ ከምኡ ኮይኑ በቃ ሽዑ ንሽዑ ርክብ ኣቢልናስ ንሸጦ ወይ ሕማቕ ነገር ሕጅልና ይመፅእ ወይ ከዓ እቲ ሓጎስና ተዘሪጉ ብኡቢል ይውዕል ማለት እዩ ድሓር እቲ ዝኸፍአ ነገር ከዓ ብዘይ ባህልኻን ብዘይ መንነትካን ብዘይ ሃይማኖትካን ክትሕጎስ ምፍታን ንኣብነት እዚ እንታይ እዩ ዝበሃል ዘሎ ኣብ 6 ወርሒ ምስ ጠነሳ ዝገብሮ እዚ ቤቢ ሻወር እንታይ ወዲ ቤቢ ሻወር ዝበሃል ሲ እዚ ናትና ባህሊ ይኮነን ውልድ ሲ ውልድ
ውህበት እግዚአብሔር ዝበሃል እግዚአብሔር ኣምላኽ ባሪኹን ቀዲሱን ዝሃበካ ብርኹን ቅዱስን ኮይኑ ክውለደልካ ከዓ ናብ ኣምላኽካ ትጽሊ ሰናይ ነገር ትሓስብ ቤቢ ሻወር ዝበሃል ግን ዘይናትና ዘይባህልና ሃይማኖትና ዘይፍቅዶ ባህልና ዘይፍቅዶ ከይድካ መዓት ስእሊ ብገለም ቀይሕ ገለ ተሳኢልካ ፖስት ትገብሮ ማለት እዩ እዚ ሕጂ ሓቀኛ ሓጎስ ኣይኮነን ፍጽም ሓቀኛ ሓጎስ ኣይኮነን ንሽዑ ንጉዝ ይመስለካ ግን ኣይኮነን ስለዚ ኣብዚ ግዜ እዚ ሓቀኛ ሓሶት ሓቀኛ ሓጎስ የለን እቲ ሓጎስ ካብ ውሽጥና ካብ ውሽጢ ድዩስ ካብ ደገ ዝብል ከዓ ምዚ ተተሓሓዘ እዩ ኩሉ ግዜ ኣብዚ ግዜ እዚ እቲ ሓጎስ ናትና ንመዓልቲ ዘይኮነስ ንሰዓታት ክፀንሕ ኣይነፍቅደሉና ናብ ግዳም ኢና ንሰዶ ካብ ግዳም ኢና ንፅቢ ሓጎስና እቶም ሓጎስ ንክህቡና ዝኽእሉ ሰባት ንሕርዳእ ስቕ ኢሎም ከዓ ሓጎስና ኦረዲ ባዕልና ማህተም ሃሪምና ሰይድና የለና ኣንፊፅና የለና ማለት እዩ ስለዚ እቲ ሓጎስ ካብ ደገ ኢና ንፅበዮ ካብ ደገ ትፅበዮ ሓጎስ ከዓ ከምዚ መሃያ ረድኤት እዩ ረድኤት ሲታ ረድኤት ትህበካ ትካል ንሕር ሂባትካ ትሕጎስ ተዘይሂባትካ ከዓ ትጉሂ ሓጎስ ከዓ ልክዕ ከምኡ ኮይኑ ዘሎ ባዕልኻ ናባኻ ናብ ውሽጥኻ መፂስ እንኩስ ክስደድለ ኢልካ ንሰባት ትህቦም እንተደልዮም ይሰድልካ ተደልዮም ከዓ ሒዞም መስቕ ይብሉ እቲ ሓጎስካ ሽዑ ብገዛ ፍቃድካ ሸይጥካ ኣለኻ ማለት እዩ ስለዚ ሰብ ካብ ውሽጡ ክሕጎስ እንድሕር ደኣ ኮይኑ ናይ ባዕሉ ስራሕ ናይ ባዕሉ ኣክቲቪቲ ክገብር ክኽእል ኣለዎ ማለት ኣካላዊ ምንቅስቃስ ክገብር ክኽእል ኣለዎ መንፈሳዊ መጽሓፍ ከንብብ ኣለዎ ዓለማዊ መጽሓፍ ከንብብ ክኽእል ኣለዎ እቲ ንዕኡ ዘድልዮ ነገር ናይ ንጉሆ ምትሳእ ልምዲ ከጥሪ ክኽእል ኣለዎ ሓፈሻዊ እንታይ እዮም ዝብሉ እንግሊዛውያን እታ ቀዳመይቲ ዝተስአት ዑፍሲ ቀዲማ ምሳሓ ትረክብ ይብሉ ሕጂ ሰብ ንጉሆ ናይ ምትንሳእ ልምዲ እንድሕር ደኣ ሃልዮ ብሓቂ ሕጉስ ሂወት እዩ ምክንያቱ ብዕላማ እዩ ዝተስእ ዘሎ ክትስእ ከሎሲ ድቃስ ጥዑም ይኮ ግን ክትሕጎስ እንድሕር ደኣ ደሊኻ ውልቃዊ ሓጎስ ክትውን እንድሕር ደኣ ደሊኻ ንጉሆ ትትንስእ እሞ እቲ ንዓኻ ዘድልየካ ክሕጉሰካ ዘድሊ ነገር ትገብሮ ብኡ ቢልካ ከዓ ሓጎስካ ትውንን ስለዚ ሓጎስ ካብ ውሽጥኻ ዝምንጩ ንዓኻ ከዓ ዘስትየካ በቃ ንዓኻሲ ዘርውየካ ማለት እዩ እንድሕር ደኣ ካባይ ምንጩ ወዲ ቀሺ እዚ ሓጎስ ከመይ ትሪኦ ኢለ እንተሰይደልካ ግን ደስ ተይልካ ወፅቡቕ ኢልካ ክትሕጉሰኒ ኢኻ ደስ ዘይልካ ከዓ ባዕልካ ትፈልጥ ክትብለን ትኽእል ኢኻ ስለዚ እቲ ሓጎስናስ ባዕልና ካብ ባዕልና ናብ ባዕልና እንትኾነ ዝሓሸ ማለት እዩ ተንኪዩ ኣብዚ ሕጂ ክልተ ነገራት እንዲኻ ኣዘኪርካኒ ልክዕቲ ሓጎሲ ሕጂ ንኣብነት ይዕሩኽ መሓዙት ፌስታ ትገብር ማለት ተዓዳደም እሞ ሕጂ ብኡ መግብታት የብል ኩሉ ዝተቀራሪብካ ገለ መለታት ባህላዊ ኢልካ ኩሉ ነገር ኣከዳድናኻ ድዩ ገለ መለታት ተኣሽም ጌርካ ኣብ ክንዲ ተሓጒስካ በስመ አብ ኢልካ ዲኻ ብስሚላህ ኢልካ ዲኻ በቲ ናትካ እምነት ክንዲ ጸሎት ጌርካ ትበልዕ ጽናሕ ሓንሳብ ይብሉኻ ሕጂ ሓንሳብ ምስ በሉ ሕጂ እንታይ እዮም ክብሉ ኢልካ ኢኻ ክሳይ ትገብር ወይ ቀሺ ደምፂኦምና ዲያቆን ዲዮም ኣምፂኦምና ገለ ኢልካ ትፅበ ንሶም ከዓ ክስእልዎ ማለት እዮም ሕጂ ምስኣል ፅቡቕ እንድዩ ከየበለ ከሎ ምናልባት ባህላዊ እውን ናብ ካልእ ዝርጋሕ ኢልካ ትገብሮ ነገራት ኣሎ ሕጂ ገና ከይበልዕካዮ ከለካ ግን ፖስት ትብሎ ከምቲ ዝበልካዮ ድሓር ሰዲዶም መስቑ ኣይኮኑን ዝብሉ ይከታተሉ እዮም ሕጂ ገሊኡ ከዓ ኣሎ ሰብ ወላ ደስ ኢልዎ ከሎ በይኑ ስለ ዘሎ በቀስኻ ሓቢርካ ስለ ዘለኻ ባህ ዘይክብሎ ይኽእል እዩ ንዑ ንዓኻ ባህ ካየብል ኢሉ ሕማቕ ፅሕፈልካ እሞ ኣክነ ተሓጒስካ ትውዕል እንታይ ትገብር ሽዑ ብዛዕባ እታ ኮመንት ዝተፃሕፈት ወይ ከዓ ትፅበዮ ዝነበርካ ሰብካ ካይፀሓፈልካ ሱቕ ምስ በለ ከዓ ስለምንታይ ዝፀሓፈለይ ኢልካ በቃ ንስኻ ተዕልል ትፃወት እሱ ከዓ ብዛዕባ ክሓስብ ሓጎሱ ተመንጢሉ ማለት እዩ ካልእ እታ ንጉሆ ምትሳእ ዝበልካ ናይ ብሓቂ ኣዝያ ኣገዳሲት ኣቦይሲ እንታይ ብለን ነይሩ ካብ ሳሕል ምስ መፃና ማለት እዩ ምሳና ዝነበሩ እንዳ ኣቦይ ተስፋይ ዝበሃል ነይሮም ተስፋ ገብርሄ ዝበሃል ነይሮም ሕጂ እቲ ሰብኣይ ብጣዕሚ ንጉሆ እዩ ዝስእ ንጉሆ እዩ ዝስእ ናብ ማሕረስ ድዩ ናብ ገለ ድዩ ተጋዳላይ ነይሩ እሱ እውን ሕጂ ድሓር ግን ምስ ተጣየሰ ንጉሆ እዩ ዝስእ ማለት እዩ
ቅድሚ ምግዳሉ እውን ከምኡ ብሓፂር ስንግሆ ማሕረስቲ ኮይኑ ገለት ኮይኑ አንግሂ ዝኸይድ ሕጂ ንግሆ ስለ ዝኸይድ ኣውያታ የርክቦን እዩ ንዑ ኣብ ስሩሑ ዝውዕል ማለት እዩ ኣብ ስሩሕ ዝውዕል እቲ ደንጉዩ ዝብል ግን ኣውያት የርክቦም እንዳክስቶ ብፀሓል ናብራ ኣውያትካ ኣይተኣብን ኢኻ ምክንያቱ ናብ ገዛ ተምፅዮ ሳልካይ ከምዚ ደሊና እንተ ኢለካ ኣነ ዓዲ ስለዚ ይፈልጥ እንዳክስቶ ኣውያት ናብኻይና ከምዚ ዓዲ እንተተባሂሉ ማሕረስ ዝሓሰብካዮ ዓፂድ ዝሓሰብካዮ ገዲፍካ ካልኣይ ካሒዝካ ናብቲ ዓዲ ኢኻ ትኸይድ ማለት እዩ ስለዚ ኣርኪቦም ኣለዉ ማለት እዩ ንግሆ እንድሕር ከይድካ ግን ስለዚ የርከቡኻ ንስኻ ይስማዕካይና ኣለኻ ብዛዕባ ስራሕካ ጥራይ ትሰርሕ ኣለኻ ማለት እዩ ስለዚ እቲ ንግሆ ምትሳእ ካብ ኩሉ ነገር እዩ ዘድሕነካ ሞ ብጣዕሚ ፅብቕቲ ኣብነት እያ ንኽእል ኢለ ተንኪዩ ሳልካይ ሓወይ ብጣዕሚ ፅቡቕ ነገር ኢኻ ትምህረና ዘለኻ ቀፂልና ፍልይ ዝበለት ሕቶ ከዓ ክሓተካ ሕጂ ኩሉ ክህነፅ ወለዶ ይተሃነፅ ይበሃል ከምዚ ዝኣረገ ብሓድሽ ዝትካእ ንብረት ማለት እዩ ወለዶኻ ብወለዶ እዩ ዝትካእ ስለዚ ኣብ ውልድን ወላድን ዘሎ ርክብ ከመይ ክኸውን ኣለዎ ኢልካ ትሓስብ ወይ ከመይ ክኸውን ኣለዎ ትብል ያ መቸም ኩላትና ከም ንፈልጦ ናብ ወላ بهايمانة نتري مسيحاسي بهايمانة كريستنا بهايمانة مسلمنا ناب هاجرنا إترا كافتي ولا خاب عالم تبع الناس كافت أقدما كلتيو هايمانة استقبلت هاجر يا زلاتنا ماتي نامت كريستناسي أب دحري لتا كريستوس سلسن أبيلاتيو بناي مسلمنا ون أب باطعدي أب قال الله حنتي مسجد كاب ميكاس نابو مسيا قال زبلت أب تقراي ون الله أبزي أنت أتبع تسمع رسعي له بحفش حاجة أهل لك هذا أبز كاب ساعات زي في ولدنا بتستقبلوا هيمانة ببهلي بسنة سرعات بمحضرانا سنة حبرتسب كساب زي كاب عدي زوات أنالو أمبيرمنا ماتيو كاب ولدنا ولدنا تورارس أبتناتنا ولدو بصيح سلامتا يبصيحو زبل حتى خلا على نحد أخوينو لك نتزلو كم زل نتقابل سلز مصيح مالتي ስለዚህ ዝወለደ ንሱ ኩሉ خبرታት ዓቂቡ ንዓና ረኪብናይ ንሕና ግን ምናልባት መብዛሕትኡ ፍላይ ዚ ናተይ ናትካ ዕድመ ወላ ትሕተና ዘሎ ኻባናን ታሕቲ ዳርጋ ኣብ ስደት እዩ ዘሎ ኣብ ስደት ፋሒሉ እዩ ዘሎ ሕጂ ሓደ ሕብረተሰብ እንድሕር ደኣ ፋሒሉ ከዓ ኩሉ ፋሕ ዝብሎ ሃይማኖቱ ፋሕ ይብሎ ባህሉ ፋሕ ይብሎ ክብርታቱ ፋሕ ይብሎ كل تي نهاتو زلوم مدوسي كحقفو ات حانت غزاس نالبات جمل زبهالو خمزيلو كاب حدا عندس ناب حدا عند السغاغر سروه خا زبهالو حجن سوم كلهم تحقاقزم عندي سروه اتي جمل زبهال كوينم يمنتا غزاز زقموا مالتي نسم نحدا ازيلم فلاي تي عند زبهال نحدا ازيله جزا يلان عنيا مالتي حجي حدا حبرتسب كا ويدما حدا ولد كا عند ذات اللو اتم عند ذات انت امتلقاني هيمانه اللو بهل اللو كبر اللو مننت اللو كل نجر حقيفو ازيم عند ذاتيم ازم عند ذاتيم حجي كم زلوم عقيف كاي من حدا زي تخيل كوينكا امونغو حدا نفرسه فاحبل مالتي حجي نحنا خا لك عتي ناتنا بهلي هايمانوت كبري مننت كنورسم نحرد اخوينا نتي ولدنا ذهبنا كن عقبه خنكل علنا مالتي نعو خنعقب نحرد اخوينا خا اتناتنا ولد انت خون له تحققف كخيل الله كاكب كخيل الله كوميونيتي تخفطر كخيل الله
ሲቪካዊ ማሕበራት ክፈጥር ክኽእል ኣለዎ እንድሕር ደኣ ዘይፈጢርና ግን ኦልሬዲ እቲ ናይ ክንደይ ዓመታት ተጓዒዝናዮ ዝመፃና ኩሉ ክብሪ ሃይማኖት ኩሉ ክፈርስ እዩ ስለዚ ርክብና ምስ ውላድና እቲ ዝነበረ ክብርታት ብምሉእ ዘንፀባርቕ ክኸውን ክኽእል ኣለዎ ንዕኡ ከነላምዶም ክንክእል ኣለና ግዜ ምስኦም ክንሕልፍ ክንክእል ኣለና እዚ ከምዚ ሕጂ ተፈጢሩ ዘሎ ብናይ ተቃውምቲ ዶ ብደገፍቲ ዶ ብገለገለ ዝብል እዚ ጥፋኣትና እያ ንእውይ ዘለና ካብ ሃገሩ ጥዒሞ ስደት ሰብ የለን ካብ ኣድኻ ካብ ርስትኻ ካብ ኣቦኻ ካብ ስድራ ቤትካሲ ክፍለጥ ዝግደድ ሰብ የለን ኣብ ሃገርና ይጣዕመና ወፂና ኣለና ኣብ ዓዲ ጓና ኣለና ኣብ ዓዲ ጓና ኮይና ግን ነቲ ክብርታትና ክንዕቅበ እዩ ዘለና ዋላ እሞ እቲ ፍልልያት ይሃሉ ኣቦቱ ይሃሉ እቲ ናይ ፖለቲካ ናይ ገለ ፍልልያት ይሃሉ ግን ኣብ ርእሲ ጥፍኣት ንእውጅ ንኣብነት ካብ ዓድና ፋሒልና ወፂና እንዳሓለና ኸልና ኣብዚ መፂና ከዓ መሊስና እንድሕር ደኣ ኣብ ክንዲ ክእክበና ክንእከብ ምፅዓርስ ፋሕ ክንብል እንድሕር ደኣ ዝፅዕር ኮይና ኦረዲ ትወለዶ የብቃዕ ኣለ ማለት እዩ ስለዚ ምስቶም ንወልዶም ዘለና ውላድ እንድሕር ደኣ ናይቲ ብሓቂ ነቲ ናትና መንነት ከነብርሶም እንድሕር ደኣ ኮይና ናትና ፃዕሪ ኣገዳሲ እዩ ናትና ምትእኽኻብ ኣገዳሲ እዩ ናትና ምትሕላይ ኣገዳሲ እዩ ናትና ፍልያትና ምፅባብ ኣገዳሲ እዩ ካብ ውልቂ እንድሕር ደኣ መፂኻ ከዓ ሓንቲ ስድራ ቤት ማለት እዩ መጀመርታ ቆልዓ እንታይ እዩ ሓደ ወለደሲ ብሰለስተ ነገራት ይፅሎን ይህነፅን መጀመርታ ካብ ስድርኡ ካልኣይ ካብ ብሕብረተሰቡ ሳልሳይ ከዓ ብቤት ትምህርቱ ማለት እዩ ሕጂ ተን ዝዓበኻለን እቲ ዝዓበኻላ ስድራ እቲ ዝዓበኻሉ ሕብረተሰብ እቲ ዝተምሃርከሉ ቤት ትምህርቲ ፅቡቕ ስነ ምግባር ፅቡቕ ስነ ሓሳብ ብብህሊ ብክብሪ ብምትሕላይ እንድሕር ደኣ ኮይኑ ልክዕ ከምኡ ተሃኒፅካ ኢኻ ትዓቢ እንድሕር ደኣ ብኣንፃሩ ኮይኑ ከዓ ከምኡ ኮይንካ ትዓቢ ማለት እዩ ስለዚ ንሕና ተዘዕብየና ሕብረተሰብ ሓቂ ተሓሽ ክብሪ ዝሓለወ ብኩሉ ምሉ ክትሪኦ ከለካ ዝምስገን ባህልን ክብሪን ዘለዎ ግን እዚ ባህልን ክብሪን እዚ ከይንዕቅቦ ንሕና ባዕልና ንረግሖ ኣለና እንድሕር ደኣ ንዕኡ ረጊሕናዮ ከዓ ኣብ ደቅና ኣይውዕልን ኣይሓድርን ብኡ ኣቢሉ ከዓ እቲ ናትና ወለዶ የብቃዕ ኣሎ ስለዚ መጀመርታ ኣብ ውልቃዊ ፋሚሊ ኣብ ስድራ ፅቡቕ ምትሕላይ ክህሉ ኣለዎ ንኣብነት ሓደ ኣብ ናይ እንደ ሕጂ እኳ እታ መደበላ ድያ የላ ኣብ ቲቪ እረይ ናይ ቴሌቭዥን ሓደ ዓብዪ ቦ ቀሪቦም ብዛዕባ ሓዳር ክዕልሉሲ እቲ ጋዜጠኛ እንታይ ኢሉ ሓይትዎም ኣብ መንጎ ስድራ ቤት ኣብ ሰብኣይን ሰበይትን ኣብ ቆልዑንሲ ከመይ ዓይነት ርክብ ኣሎ ኢልኩም ክህሉ ኣለዎ ትብሉ ኢሉ ሓይትዎም ሕጂ ንሰይ ምንታይ እዮም ኢሎም ስማዕ ዝወደ ኢሎሞ ኣቲ ሰበይቲ ደቂ ክትፈትው ዶ ኣቦኦም ፍተውሎም ኣታ ሰብኣይ ደቅኻ ትፈቱ ዶ ኣዶኦም ፍተወሎም እዚኣ መልሰ ኢሎሞ ዲኻኒ ሕጂ ብርግፅ ንውላዳ ትፈቱ ተፍቅር ሰብ ነቦኦም ትፈትወሎም ንውላዳ ተፍቅር ሰብ ከዓ ነዶኦም ይፈትወሎም ማለት እዩ ኣብ ከምዚ እንድሕር ደኣ ሃልዩ ኣብ ከምዚ ኩነታት እንድሕር ደኣ ሃልዩ እታ ስድራ ቤት እንታይ ኸውነላ ትህነፀላ ማለት እዩ መቸም ኣቦ ንደቁ ሕማቕ ዝምነ የለን ኣደ ንደቂ ሕማቕ ትምነ የለን እቲ ፍልይ ዝመፅእ እቲ ሕማቕ ነገር ዝፍጠር ሕማቕ ነገር ዝመፅእ ኣብ መንጎ ሰብኣይን ሰበይትን ዝፍጠር ኩነታት ትርክብ እዩ ማለት እዩ ስለዚ ብርግፅ ንስድራኣ ንደቃ ትሓሊ ነቦኦም ክትሓልየሉ ኣለዋ ብርግፅ ንደቁ ዝሓሊ ከዓ ነዶኦም ክሓልየላ ክኽእል ኣለዎ ብፍላይ ኣብ ዘለናዮ ምዕራባዊ ዓለም እቲ ካብቲ ዝነበረና ስነ መንነትን ባህልን ኩሉ ክብርታትን ወፂኡ ካልእ ክብሪ ካልእ ባህሊ ካልእ መንነት ስለ ንሕዝ ዘለና ብኡ መጠን ከዓ ነቶም ደቅና ዝወለድናዮም ውላድና ኣብ ዘይከውን ነገር ገዲፍናዮም ከይንኸይድ ኩሉ ግዜ ኣብ ነንሕድና ምትሕላይን ክብሪ መሃብን ዋላ እቲ ምፍላይ ክኸጋጥም ይኽእል እዩ ግን
ስለዝተፈለየ ነቦም ሕማቕ ነገር ከተልዕሎ ይብልካን ነደሙን ብሕማቕ ነገር ከተልዕላ ይብልካን እምበር ምፍላይ ዝነበረ ዘሎ ዝቕፅል እዩ እውን ኩሉ ግዜ ኣሎ እቲ ምፍላይ ግን ምስ ተፈላለኻሲ ሕማቕ ነገር ንደቅኻ ከተስምዖም የብልካን ኣብዚ ዓዲ ሕጂ ንኣብነት ብተቋፂርካ ብዕለት ብወርሒ ዶ ብገለ ክትሪኦም ዶ ከምዚ እዚ ሕጂ ከምቲ ቀዲመ ዝበልክዎ መእተዊ ናይ ተሓሳስባ ጉዳይ ኣነ ንደቀይ ሰበይተይ ብወርሒ ኣብ ከምዚ ምዕለት መፂኻ ኢኻ ትሪኦም እንድሕር ደኣ ትብለኒ ሃልያ ናተይ ፅላኣት ኣይኮነን ናይ ድቃ ፅላኣት እዩ ብተዘዋሪ መንገዲ ምናልባት ይመስላ ኸውን እዩ ግን ናይ ደቃ ፅላኣት እዩ ንደቂ ሕማቕ ነገር ስምብራት ትሕድረሎም ዘለና ስለዚ ናይ ኣብ ደቅና ኣብ ወለድን ውላድን ዘለዎ ርክብ እቲ ናትና ኩሉ ክብርታትና ክነውርሶም እንድሕር ደኣ ኮይና ካብ ሓፈሻዊ ማሕበረሰብ ሕብረተሰብ ጀሚርና ክሳብ ውልቂ ስድራ ቤት ክንሓስበሉን ክንፅዕረሉን ዝግባአና ጉዳይ እዚ እዩ ነዚ ይመስል ወዲ ቀሽሓወይ ታንኪዩ ማይ እንዳሰተኻ ኣንዋሕ ኣቢልካ ደርጋ ናብ ፍፃምና ኢና ይቕረታ ነዊሕ ሒዘካ ማለት እዩ ምክንያቱ እቲ ዕላል ፍልይ ዝበለን ኣዝዩ ገዳስን ስለ ዝኾነ እየ ፈትዮ እተን ሕቶታት ከዓ ክውደአን ስለ ዘለኒ ተኣሽም ገይረ ማለት እዩ ሕራይ ሳልካይ እንታይ ማለት እዩ መዓስ ወፅያትካ ብኸመይ ወፅያትካ ያ ሳልካይ መቸም ኣብዚ ግዜ እዚ እኳ ብፍላይ ብቲ ትምህርቲ ዝጀመርናሉ ሰዓት ድሕሪ ናፅነት እዩ ነይሩ ስጎበዝ ኢና ትምህርቲ ጀሚርና ሽዑ ከም ስፖርትስ ካብ ሳሕል ዝመፁ ከምዚ ከማኻ ስፖርቲ ገለ ይምህርና ነይሮም ምግምጣል ኩዕሶ እግሪ ንፃወት ነርና ካብ በዓል ሻውኪ ካብ በዓል ቅልስ ወፂናስ ናብ ምስ ዘመናዊ ነጥፈታት ናይ ስፖርት ተላሊና ማለት እዩ ቅድሚኡ ግን እንታይ ነሩ እዞም ካባና ዝዓብዩ ንሕና እንቶም ምንኣስና እቶም ምዕባይና ከዓ ንዓና ማለት እዩ ኣብ ሓደ ሕፃ ወሲዶም ሙሉእ መዓልቲ ከቃልስካ እዮም ዝውዕልዎ ጠለበጊዕ ሒዝካ ኣብ በረኻ ኣብ ግዜ ጉስነት ማለት እዩ ሕጂ ከቃልስካ እዮም ዝውዕሉ ዋላ እውን ብክትብሎም ኣይትኽእል ኢኻ ሓይሊ ክጥቀሙ ስለ ዝኽእሉ ሓደ ግዜ ኣይደነውቲ ብትክክልቲ ምናልባት 8 ወይ 9 ነረኸውን የቃልስና ነይሮም ሕጂ ቀጢን ነረሽዑ ብጣዕሚ ቀጢን ንቃለስ ሕጂ ሓደ ገርኺዳን እዩ ዝበሃል ገርኺዳን ስፋግረስ ዝበሃል ኣብ ኤርትራ ኣለ ሕጂ ወተሃደር እዩ ኣታ ቆልዓ እንታይ እታ ስልኪ ገለ ኢሉ ማለት እዩ ከም ቃል የውፅኣ እሞ ሕጂ እታ ስልኪ ናብ ሳልካይ ፀርያ ማለት እዩ ድሕሪ ግዜስ ናብ ሳልካይ ፀርያ መቃባጠሪት ኮይና እወ ንህለትካ ንስመይ ህሲሳ ዳርጋ ብስመይ ዝፈልጠኒ ሰብስ ኣዝዩ ውሕድ እዩ ሳልካይ ትብል ካብኡ ብከምኡ ዝወፀት እያ ክሳብ ሕጂ ከዓ ንህለት ማለት እዩ ታንኪዩ ካልእ ኣብ ሕትመት ዝበፅሐት መፅሓፍ እውን ኣላትካ ብዛዕባ እስከ ገለ በለና ያ መፅሓፍ ብሕትመት ዝበፅሐት ኣላ ብርግፅ እቲ ካብ መፅሓፍ ካብ ዝጅምራን ካብ ዝሓስባን ነዊሕ ግዜ ወሲዳ ክሳብ ሕጂ ዳርጋ ናብ ምዛም ገፃ ኣላ ማለት እዩ ሕጂ እቲ ዝኾነ ሰብ መፅሓፍ ክፅሕፍ ከሎስ ካብ ዝተፈላለየ ድርኺት ተደሪኺ እዩ ዝፅሕፍ ማለት መበገስ ኣለዎ ካብ ታሪክ ክኸውን ይኽእል ካብ ስነ ሕብረተሰብ ክኸውን ይኽእል ካብ መነባብሮ ካብ ሰብ ሓዳር ክኸውን ይኽእል ካብ ኣፈ ታሪክ ክኸውን ይኽእል ኮታስ ዝተፈላለየ ማለት እዩ መበገስ ኣለዎ ብኡ መልክዕ ከዓ ኣዝዮም ማዕለያ ዘይብሎም መፅሓፍቲ ብዓለምና ተፃሒፎም እዮም ሕጂ ኣነ ከዓ እቲ መበገስ ኣለኒ ማለት እዩ መበገስስ ኩሉ ግዜ ኣብ ርእሰይ ዝመላለስ ዝነበረ ስነ ሓሳብ እዩ ምስ ግዜ ከዓ በቃ እዚስ ዋላ ንኣብነት ሕጂ ከምዚ ክትገልፆ ዝበዝሐካን ዝከብደካን ነገር ኣሎ እሞ መፅሓፍ መልክዕ ክወፅእ ክኽእል ኣለዎ እዚ ዋላ ኣነ እውን ፍክሶን ድሕር ዳኣ ኮይንስ ናብ መፅሓፍ ክቅይሮ ክኽእል ኣለኒ ዝብል ሓሳብ ሒዘ ሕጂ እንታይ እዩ
أنا كاب قدم زستبها للو زنبركو خام نفسي كاب نفسي تمرت أبنت قدامي كافتي حبرة سبس أب قدمي تقرأ نفسي تبقيسي حجي ودسب ببحري انتهي يالوغو كمزي ناي مكل خاللو ديفنس بقى حلافنت زي موساد نزخونه نجر ودقتو سي زي قبل قال مخنيات يفطر مالتي رؤي كلتي ودقت سنفنا نهاتو رؤي كلسي جن كأ أب كند نودقتو أمينو كافت ودقتو ختنس زعرس نتودقتو مخنيات يفطر مالتي نعم مخنيات مفتار يسعر ولا بناي أدامن هوانا حرار إنياسي እግዚአብሔር አምላኽ ካብ ኩሉ ኣብ ገነት ዝርከብ ገረብ ብልዑ ካብታ ማእኸል ገነት ትርከብ ገረብ ግን ከይትበልዑ ዝብል ሕጊ ትእዛዝ ሂብዎም ንሸውዓተ ዓመት ዝኣክል ከይበልዑ ካብኣ እቲ ሕጊ ኣኽቢሮም ብትእዛዝ ዝተዋሃብዎ ይነብሩ ነይሮም ድሓር ግን ጸላእ ሰናያት ተመን ኣብ ተመን ኣትዩ ዲያብሎስ መፂ ማለት እዩ መጀመርታ ንሄዋን ኣስሒትዋ ሄዋን ከዓ ንኣዳም ኣስሒታቶ ሕጂ ብዚ ኣብቲ ታሪክ መጽሓፍ ከተንብቦ ከለኻ ክትርኢ ከለኻ እግዚኣብሔር ኣምላኽ ኣዳም ኣበይ ኣለኻ ማለሲ ኣብቲ ዝሃብክዎም ሕጊ ደለኹም ኣበይ ከም ዘለዉ ጠፊኡ ይኮነ እግዚኣብሔር ግን ኣብቲ ዝሃብክዎም ሕጊ ሳኽቢርኩሞ ደለኹም ዝብል ክገልጽ ስለ ደለየ ሽዑ ኣዳም ሄዋን እንታይ ትብል ተመን ኣስሒትኒ ዲያብሎስ ኣስሒትኒ ትብል ማለት እዩ أدامك هيوان نسحتاتني حجي كلهم مكل خاليهم غير مالتي ورقته ما يتقبلون جن اتي مكل خاز قبروها خافتي استحاسبه اي كدحنا ما يكعلن كدحنا مو يكلني سلازي دق سبات كا نعنا خدحنا زي يخل كربحنا زي يخل كتقمنا زي يخل ندافل الناس جن ورقتنا زي نقبل مخنيات نفطر سلازي تاع مصحف كاكم دي اتبقس أزيا عميق زخنة تحسته إذا اللوا الجزء كم تمبجس إذا نكره اللوا خمر أو شتى بزح بأبنتن بمجلة تسني تحسته إذا اللوا نالبات أب إيد منببتي بسيحة نحبرة تسبنها عبي لوتي كتفترلو تسفى جبر سلازي أكم زي كنا تسلم عليك ثانك يو زخبركم تقاطعت تراي ميديا نعخ عوتي هابكا بإذني عيني سمعتي تبصح له جزيه هابكا نحنا خا خنمهار تقاطعت تراي ميديا كلنا جزينا خنمهار لا حضر بلوكم بزخونه تزبنا بزح من باب نفعتها يكونان حقت حاش كله سبستاي وخوينا بتعمل هيك خوينا من باب عين بنن حجنن بتنخونون بزح نغرات كنقبرو زغبانا نغرات ولا نبعلتي محبره هيوت كنقرارب كنبلنا زغبا خ من باب كفلطت ስለዝኾነ ንሱ ነቲ መጽሐፍ ግን ጠቅላላ ኣይነንብብናሞ ሓደራ ግን ንዕቤትና ሓጋዝ ስለዝኾነ ኩልና ገዚና ከነንብባ ተስፋ ገብር ንዝኾነ ንኻልኦት ዋላ እውን ካልእ ዘሎ ጽሑፋት እውን ከነንብብ ሓደራ ብለኩም መጽሓፍ ከነንብብ ማለት እዩ ከምኡ ተዘይኮይኑ ከዓ እንድሕር ምንባብ እውን ዝህከየና እንድሕር ኮይኑ ሎሚ ብኣውድዮ ኩሉ ኣሎ መጽሐፍ ቅዱስ ዲ ዋላ ካልእቲ ስታይ ብኣውድዮ ስለ ዘሎ ብኣውድዮ እውን ክንሰምዕ ንኽእል ኢና መኪና እንዳኸድና ኢና ገዛ እንዳعرفنا دينا اندا سرحنا دينا اندحري خستاي كوينتي مچو كوينو نسرح خستاي زسمع سلازي خمو غيرنا خنعبي نخلنا زملكاتي حدرابل قصيده سالك حوي موداتا يحجي اندا ودا اوكي مالتيو بتعب نوي حزكا بزخونه ابتي موداتا زي حتتكو حتوتات كتبلو زغباكا ويدما بحافشة انتاي كتبلو تدلي نعاق عدلك بكاي مالت تموداتا انت تدلي نهز بملق تخطب محلال فتدلي نعاق عدلك بكاي اوكي حراي كلت ملأختي ويدما كلت انا حضره ملأختي كحلف دلي نساتن كا تحانتي بحافشة نحبرتسبنا مالتي نقولو حبرتسبنا تخاليت خا نمن اسيات بفلاي نمن اسيات مالتي اتا نحبرتسبنا زبلا زلهو كمزي حج زبلكايو
ምናልባት እንታይ ዝበሃል ኣዘራርባ ኣሎ ካብ ኤርትራውያን ክትሓብኦ ትደሊ ምስጢር እንተሃልዩሲ ኣብ መፅሓፍ ፀሓፎ ዝብል ዝብል ኣዘራርባ ኣሎ ሕጂ እንታይ እዩ እንታይ እዩ ዘስምዕ ምናልባት ንኩሉ ሕብረተሰብ ኤርትራ ኣይኮነን ዝውክል ግን ንመብዛሕትና ከም ዝበልካዮ ምንባብ በይንፈትና ሕጂ ምንባብ ንድሕር ዘይፈቱ ኮይንና ከዓ እቲ ምስጢር ኣብኡ ተሓቢኡ ክሓልፈና እዩ እቲ ምስጢር እንተዘይፈለጥካ ከዓ ኣፈታትሑ እውን ኣይትፈልጥን ማለት እዩ ስለዚ ከም ሪኮማንድ ዝገብሮ ንሕብረተሰብና እቲ ሓንቲ ኣቐዲሞ እውን ተዛሪበለ ብዛዕባ ግዜ ትብል ምናልባት ብዛዕባ እዛ ግዜ ትብል እዛ መፅሓፍ እዚኣ ከንብብዋ ቅድሚ ፍርዲ ግዜ ትብል ብዶክተር ምነት ዝተፃሓፈት ብሓቂ ንሂወት ደቂ ሰባት እትቕይርን እትልውጥን ምስጢር ናይ ሂወት ናይ ግዜ እውን ኣብኣ ስለ ዘሎ ነዚኣ ክንብብዋ እሞ ምስጢር ኣጠቃቅማ ግዜ ኣብኣ ክፀንሖም እዩ ብኡ ከዓ ሂወቶም ክምቅርን ክምዕርግን ክጥዕምን እዩ እሞ ነዚኣ ክንብብዋ ሓደራ ይብል ማለት እዩ ብዛዕባ ንግዜ ዝምልከት እታ ካልአይቲ ሰብ ሎሚ ከምቲ ኣቐዲመ ዝበልኩኻ ተይስዓን ትሽዓተን ዕዮ ገዛ ኣብ ገዝኡ ኮፍ ኣቢሉ ዝዕየ ዝስራሕ ከለዎስ እቲ ሓደ ሚእታዊት ዝኸውን ሰሪሑ እቲ ተስዓን ትሽዓተን ግን ብዛዕባ ካልእ ሰብ ይሓስብ ኣተሓሳስበኻ ክምርምር ኣካይድኻ ክምርምር ትሕዝቶኻ ክፈልጥ ምስ መን ትውዕል ምስ መን ትኸይድ ካበይ መፂኻ እንታይ ጌርካ ኣበይ ትሰርሕ ክፈልጥ ኣብ ዘይእትዎ ኮለል ክብል ንሂወትን ንግዜኡን ይሕልፍ ማለት እዩ እታ ዝበለፀት ወዲ ሰብ ኣብ ዓለም ፀገሙ ክፈትሕ እንድሕር ደኣ ኮይኑ እንታይ ፀገም ዘለዎ ከም ዘለዎ ከለል እንድሕር ደኣ ኮይኑ እንታይ ሽግር ዘለዎ እንታይ ዘጨንቆ ዘሎ እንታይ ዘሕስቦ ዘሎ ስለምንታይ እዩ ስርሑ ዘይገብር ስለምንታይ እዩ ዘይዓቢ ስለምንታይ እዩ ዘይሰፍሕ ስለምንታይ እዩ ዘይምሃር ስለምንታይ ሓዳሩ ብግቡእ ዘይመሓድር ስለምንታይ እዩ ምስ ደቁ ግዜ ዘይሕልፍ እንድሕር ደኣ ኮይኑ ምስ ውሽጡ ስለ ዘይራኸብ እዩ ምስ ውሽጡ ክራኸብ ከዓ እዛ መፅሓፍ እዚኣ ሪኮማንድ ገብሮ ገዛእ ርእስኻ ምፍላጥ ትብል መፅሓፍ ብጎይቶኦም ሳህለ ዝተተርጎመት ብድርሰት ሮቢን ሻርማ ዝደረሳ ማለት እዩ ብጎይቶኦም ሳህለ ግን ተተርጊማ ባይዘወይ ብኣጋጣሚ እዛ መፅሓፍ እዚኣ ምትእኻብ ናይ ዓድና ናይ ዓዲ ተጓንፍ ረኾይቶ መንብሮ ኣብ ጀርመን ነርና ዕለት 27 ዝሓለፈ ናይ 2000 ዝሕጂ ማለት 2025 ኣብኡ ኣዝዩ ትንእሽተይ ወለዶና ሕና ብርግፅ ኣዝዮም ንፋዓት እዮም እቶም ደቂ ዓድና ካብቶም ካባና ዝንእሱ እዛ መፅሓፍ እዚኣ ንዓይ ከም ህያብ ሂቦምኒ ኣነ ገሪምኒ ሃለው የብላ ነይረ ኣበይ ከመይ ገሮም ፈሊጦማ ከም ተድልየኒ ገሪምኒ እዚኣ ህያብ ገሮምለይ ኣብ ሂወተይ ከዓ ዓብዪ ተራ ተፃዊት እያ በዚ ኣጋጣሚ ኣዝየ ከመስግኖም ይደሊ እቲ ምትእኻብና እውን እቲ ቀንዲ ትሕዝትኡ ንዕብየትን ነዚ ዓለም እዚኣ ብኸመይ ትሕዛን ብኸመይ ትቋፃፀራን ወይ ከዓ ንነብስኻ ከመይ ተመሓዲር ነሩ ከምዚ በሊዕኻ ሰቲኻ ጎይላ ተፃዊትካ ምብታን ዘይኮነስ ንርእስን ንነብስን ከማዕብል ዝኽእል ስነ ሓሳብ ይነሩ ስለ ዝኾነ እውን እዚ መፅሓፍ እዚ ንዓይ ለጊሶምለይ እሞ ንኩሉ ሰብ ከዓ እዛ መፅሓፍ እዚኣ ምስ ገዛእ ርእሱ ክዕልል ምስ ገዛእ ርእሱ ክዛረብ ምስ ገዛእ ርእሱ ግዜ ክሕልፍ እሞ ንገዛእ ርእሱ ክፈልጣ ሰብሲ ወዲ ቀሺ ንዓኻ ክፈልጠካ ቀሊል እዩ ካበይ መፂኻ እንታይ ኢኻ ካበይ በፂሕካ እንታይ ትምህርቲ ወዲእኻ እንታይ ትሰርሕ እንታይ ንዓይ ግን ኣይፈልጣኒ ከምታ ንዓኻ ትፈልጠካስ ንገዛእ ርእሰይ ክፈልጣ ኣይክእልኒ ብፍፁም ተኣምር እዚ ከዓ እንታይ እዩ ምስ ገዛእ ነብሰይ ርክብ ስለ ዘይብለ እዩ ማለት እዩ ሕጂ ንነብሰይ ክረኽባ እንድሕር ደኣ ኮይነ ገዛእ ርእሰይ ክፈልጥ ክኽእለኒ ድኽመተይ ከለልለኒ ውድቀተይ ሓላፍነት ክወስደለኒ ከምኡ ክገብር እንተኮይኑ ከዓ እዛ መፅሓፍ እዚኣ ከምብብዋ ሪኮማንድ ይገብር እዚኣ ንዘን ክልተ መልእኽቲ እዚአን ብሓፈሻ ንኩሉ ሕብረተሰብ እየን እታ ናይ መንእሰያት ዝብላ ከዓ እቸም መንእሰያትና ተሃስዮም ተወፂዖም እዮም ብርግፅ ኣብዚ ሰዓት እዚ ብርግፅ ወፂዕናዮም ኢና ካብ ነፍሰይ ጀሚርካ ማለት እዩ ኣብዚ ኣላ ሓንቲ ፅሑፍ ከምብበሎም እሞ
ምናልባት ሸር ስክሪን ገብራም እንታት ክሪዋ ማለት ኦኬ ያ ትራይ ካላው ዶሺ ወትራላ بحق ጊዜ ኣብ ካብ ወርቂ ንላዕሊ ያ እዚኣ ሕጂ ንዘም መንእሰያትና ሎሚ ብኸማይን ወዲ ኸማይን ኣብ ዩቱብ ዝነጥፉ ፖለቲከኛታት ባህልቲ ብግዚኦም ዝፃወቱ ዘለዉ ንግዚኦም ብግቡእ ተጠቂሞም ነቲ ንእስነቶም ኣብ ረብሖም ከይዕልዎ ኣዚና ንፃወተሎም ኣለና ግን ከዓ ንሳቶም ከዓ ክነቕሑ ክኽእሉ ኣለዎም እንታይ ይስማዕ እንታይ ዘይስማዕ ንመን ይስዓብ ንመን ዘይስዓብ ክፈልጡ ክኽእሉ ኣለዎም ንግዚኦም ብግቡእ ብምጥቃም ከዓ ኣብ ሂወቶም ዕግበት ክስምዖምን ረብሓ ክገብሩን ናብ ርሑኦም ክቕይርዎን እዚ ምናልባት ከም ለብዋያ እዚኣ እንታይ ትብል ታይም ኢዝ ጎልድ ግዜ ወርቂ እያ ትብል ኣነ ግን ብኣንጻር ግዜ ካብ ወርቂ ንላዕሊ እዩ እየ ዝብል ብሓቂ ግዜ ካብ ወርቂ ንላዕሊ እዩ ንወርቂ ብገንዘብ ክትገዝኦ ትኽእል ኢኻ ግዜ ግና ክትመልሶ ወይ ክትገዝኦ ኣይትኽእልን ስለዚ ግዜ ካብ ኩሉ ዝኽሪ ዝኸበረ ብምዃኑ ተገንዚብካ ብገዛእ ብግቡእ ተጠቀመሉ ግን ሓደ ነገር ኣስተውዕል ኣጠቓቕምኡ ፍለጥ ምስቶም ትርጉም ናይ ግዜ ዝፈልጡ ደኣ እምበር ምስቶም ናይ ግዜ ኣጠቓቕምኡ ዘይፈልጥዎ ኣይትጓዓዝ እንታይ ደኣ ምስቶም ግዚኦም ብግቡእ ዝጥቀሙ ኣጆኻ ዝብሉ ትርጉም ግዜ ዝፈልጡ ንግዚኦም ብግቡእ ዝጥቀሙ ኣብ ሂወት እዞም ሰባት እዚኦም ጠቐምቲ እዮም ኣብዚ ግዜ እዚ እንታይ ተማዕብል እንታይ ትሰርሕ ብምስትውዓል ትኽክለኛ ግዜ ብጠቕሚ ኣብ ጠቕሚ ከተውዕሎ ትኽእል ኢኻ ስለዚ ንግዜኻ ብግቡእ ብምጥቃም ኣብ ረብሓ ኣውዕሎ ግዜ ብሓቂ ወርቂ እዩ ንስኻ ኣብ ምንታይ ትሕልፎ ምፍላጥ ግን ዋና ነገር ንዓና ዝጎድእ ሓደ ነገር ኣሎ ንሱ ድማ ግዜ እናሃለወካ ንፅባሕ ኣይትበል ንፅባሕ እንዳበልካ እትኽብር ግዜኻ ኣይተባኽኖ እያ ትብል እዚኣ ንመንእሰያ ጥራይ ዘይኮነስ ዝኾነ ሰብ እያ ትምልከት ስለዚ እዚኣ ብፍላይ ድማ እንተ መንእሰያት ዘብለን ዘሎ ምክንያት እንታይ እያ በዛ ብዚኣ ዘላ ስእሊ እንድሕር ዳ ርኢና እያ እዚኣ ግዜ ቁልዕነት እያ እዛ ቁፅሪ 2 እዚኣ ቁፅሪ 1 ግዜ ንእስነት እያ እዚኣ ቁፅሪ 3 ከዓ ግዜ ሽምግልና እያ ማለት እዩ ሕጂ ኣቐዲመ ኢለካ ነረ ኣብ ዘረባና ወዲ ሰብ ክልተ ነገራት ስልጣን ዘለዎን ዝውነን ኣሎ ማንም ሰብ ዘይሕድጎ ማንም ሰብ እውን ዘይዕድሎ ማለት እዩ ብተፈጥሮ ብእግዚኣብሔር ዝተዋህበ ማለት እዩ ንስኻ እንታይ እዩ ናቱ ተሓሳስባ እዩ ኣተሓሳስብኡ ናሃት እዩ ባዕሉ ዝውነ ባዕሉ ዝውፍሮ ባዕሉ ዝዝውሮ ሓደ መኪናኻ ወዲ ቀሺ ኣብ መኪና ተሰቂልካ ትከይድ ከለኻሲ ባዕልኻ ኢኻ ዘዋርድ መኪና ብቁኑዕ ትኸይድ ብሕማቕ ትኸይድ ቀይሕ ትሓልፍ ሕጊ ትሕሉ ንስኻ ኢኻ ማለት እዩ ሕጂ ኣተሓሳስባና ከዓ ልክዕ ከምኡ እዩ ኣተሓሳስባ ነፍሲ ወከፍ ሰብ ኣነ ኣብ ሓሳበይ ናተይ ስልጣን እዩ ዘለኒ ማንም ሰብ ኣይሂበንን እዩ ማንም ሰብ ክእዘኒ ክእልኒ እዩ ባዕሉ ዝእዘን ስነ ሓሳበይ ማለት እዩ እታ ሓንቲ ከዓ ግዜ እዩ ግዜ ንደቂ ሰባት 24 ሰዓት ነፍሲ ወከፍ ተዋሂብና ኢና ስልጣን ከዓ ናትና እዩ ማለት እዩ ናይ ነፍሲ ወከፍ ማለት እዩ ሕጂ ወዲ ሰብ ኣብዘን ክልተ ነገራት ስልጣን ኣለዎ እዛ ስልጣን እዚኣ ብግቡእ ዝጠቀመላ ሰብ ብግቡእ ይነብር ብግቡእ ነዛ ስልጣን እዚኣ ዘይጥቀመላ ከዓ ኣብ ሕማቕ ይወርድ ማለት እዩ ስለዚ ኩሉ ወዲ ሰብ ኣብ ሂወቱ ሓደ ግዜ ዝዲባ መድረክ ኣላ እታ መድረክ ንሳ ኣብዛ መድረክ እዚኣ ከይደይበ ናብዚኣ ዝወረደ የለን ከይተወለደ ዝገበዘ የለን ከይገበዘ ከዓ ዝሸምገለ የለን ስለዚ ኣብዛ ግዜ ጉብዝና ኣብዛ ግዜ ንእስነት ወዲ ሰብ ንዕኡ ዝኸውን እንተ ሞያ እንተ ትምህርቲ እንተ ምሕደራ እንተ ስነ ቁጠባ ብኩሉ ነገር ከመሓድሮ ዝኽእል ሒዙ ናብዛ ቁፅሪ 3 እንተ ዘይወሪዱ ሂወቱ ሙሉእ ተበላሽኡ ዝነብር ናብዚኣ ከዓ እንተ ተጣዒሱ ክምለስ ኣይክእልን እዩ ኣብ ማይሩ ክምለስ ኣይክእልን ብፍፁም ተኣምር ክምለስ ኣይክእልን እዚ ባህርያዊ ተፈጥሮ እዩ ማለት እዩ ስለዚ ከምኣ ምዃና ፈሊጡ ካብዚኣ ዝሓዘ ሒዙ ክወርድ ክኽእል ኣለዎ ስለዚ ኣቱም መንእሰያት ኣብዛ ቁፅሪ 1 ኣለኹም
ካብዛ ቁፅሪ ሓደ ካብ ሎሚ ነዚኣ ሰሚዕኩም ሓሲብኩም ናብዛ ቁፅሪ 3 ንዓኹም ዝኸውን ትሕዝቶ ሒዝኩም ውረዱ እየ ዝብል እዚኣተን መልእኽተይ ነዚአን ይመስላ ወዲ ቀሺ ሓወይ ተንኪው ሳልኪ ሓወይ ብጣዕሚ ኣዝዩ ገዳሲ ትምህርቲ ፍልይ ዝበለ ብጣዕሚ ደስ ዝብል ይቀኒየልና ኣዝዩ ሃብታም ዝኾነ ሓሳብ እዩ ዝኸበርኩም ተኸታተልቲ ራእይ ሚድያ ሎም ማዓንቲ ምስ ሳልካይ ሓወይ ዘምሰ ይህን ምሂን ወዲና ኣለና ብካልእ ግዜ ብዝተፈለየ ሓሳብ ብካልእ መደብ ክንረኸብ ተስፋ ገብር ብዝተረፈን ሎም ማዓንቲ ዝከኣኽለና እዩ እስኻትኩም ከዓ እታ ዘይትኸፍሉላ ሼር ላይክ ሳብስክራይብ እንዳገበርኩም ከተተባብዑና ምሕፀነኩም ብዝተረፈ ይቀኒየልና ደጊመ ሳልኪ ሓወይ ሰናይ ምሸት ሰናይ ለይቲ ቻው ሕራይ ወዲ ቀሺ ሓወይ ንስኻ ምስ መሳርሕትኻን ብሓፈሻ ራእይ ሚድያ ንዓይ እውን ብሓቂ ከም ተቐዲመ ዝበልክዎ ንሕብረተሰብና ይጠቅም እዩ ንመንእሰያትና ይጠቅም እዩ ዝጠቅም ኣለዎ ኢልኩም ኣብዚ ናትኩም ሚድያ ብምዕዳኩም ኣዝየ የመስግነኩም ክብረት ይሃበለይ እዚ ክድፈኣልን ክልመድን ዘለዎ እዩ ብካልእ ኣጋጣሚ ኣብ ካልእ መዓልቲ ክንረኸብ ከዓ ተስፋ ይገብር ብዝኾነ ግን ደጊመ ይቀኒየለይ ክብረት ይሃበለይ ክብለኩም ይደሊ ተንኪዩ ኦኬ ብሩኽ ለይቲ ብሩኽ ለይቲ ብሩኽ ለይቲ تحلل تربارب هاي تتحلل تربارب